ዜና መጽሔት سلام زخبركم سمعتنا كاب 104.4 راديو FM قال زينا مزيت زعلت زقربلو غزاير تركيبنا لنا مس زينا مزيت زعلت فيلمون بينن كيدان غرماين بمداي تكنيك دما ميكيل يمانه حبيرنا خصنحيو سنن كتتال زيناتات مزيت زعلت حاصر زيناتات زرزر زيناتات كم دما زينا وصان زينا بزنسن زينا سبورتن زحوس يوم أرأست زينا على سعودي عرب أبابيات معسرتين زركبوا من عسي متحبار نخبر لهم بيرو قدام من عسي تقرأي سويعون أمرر حاك فلكة ماكحة حفاش محبرات مدارجة مع خلاكم تود بحزوا ويا حارنة تقرأي وزف بيت مخر منجست تقرأي نابو بطاون خملس زحلفوا سنة بمولد صادريقون أبي ورد حوزين أبعد جنبه برد نفاسن حويسو زنبه حيال زناب بمسنو أبز لما زنب رحمة تنزرعتن كمون أبي إنسا كبيج قدات أبزح اللون بريزيدنت أمريكا دونالد ترامب أب مونغو ليبانسن إسرائيل لزبط حناي تخصدو موبايل سممع نسلسته سمن كم سنوح قليص أو مناي زبلن خالتنا زيارات زرزر حيدنا لكم قرينا لنا مسحنا صنحو كورات سمعتنا فلما حسرتي زيناتات كنا قدم أبي سعودي عرب أبابيات معسرتين زركبوا من آسي متحبار نخبر لهم بيرو قداي من آسي تقرأي سويهم بيرو قداي مناسي تقرأي نمنيستر قدايات وصاي إثيوبيا أبز الصحافة ودبدابة بزحات مناسي زحاشة سراح نمدلاي بزي حقاو من قدنا بسعود عرب كم زقو عزو أزخاخيرو يخون انبرزو مناسي حقاو منبر فقار سلازي بلوم حقاو حقا زي رخبون بسانكي زدما وحسن سواء مسلات نايسنا أمراون أكلا قداتل نوي حوان بزي فردي مسار مسل حقا مكتتالن مكل خالن أبا زي بلو ناي فردي مسرح كساب ناي موت فردي زبزح وسانتات أبع لزيقاتات يوسر كم زلو قليزوم أبت هاجر أبزركو مداغون مع خلات زلو زي سباوات حاحزة أزيو حمام مخانو تتبعت سوا مسلات ون بتدقاقا ميقلس كم زلو أفليتو كابتي لمد وزعي بزخونا خونتات أبا كوابي كمنطقة عسيري زركب كميس مشلت زبال بيت معسرتي لعلى خلتا ميتي زخونة تولرت تقراي عفارن أورومن بجاملا نيموت فردي تفريدو مع التيموتوم يسبايكم زلو حبيرو أبعدي زلو لدوم ون لبقوم نمدحان متحبار كبر اللوم حتيتم اتبيرو مناسي زحاش عدل سراح نمدلاي كاب زخدو حاجرات حقا وناي حقي حاجة زمكل خالن أب زي رخل كناتات الزم حلالفنا جملة موت بين مخانو نيتوبيان طرح زي خناس نخلهم نملع علم حزبي زا سنبدا زينا كاب مخانو بتوسخي زي سباوي أب مونغو كلتي أن حاجرات زلو ناينوح سنة يركب زابقاد المخانوون قليزو سلازي مستر قدات وزعي قداي فيدرئي إذن جملة موت فردي أبا كلهم يتبعوان نايسنا أمروز زغط إزفترن حقراوي خبرات نازو تنكف زي سوء تكبار سلازغنا مسي إمباسي سعودي بمتحبار اتو قداي بدبلوماسيا ومنقدي مفتح خركبن هيواتي توم زي قاتات كدحنن كسعر حتيت اللهم تقرأي ناوي حق منقستا وسرعة زأتو مليقو منازلو منقستن بزي وعال حدار كتكل على ويلو كما زأمن مدرخ مدبات ودبات بوليتيكا تقرأي قليزو مدرخ ودبات بوليتيكا تقرأي أب وانا جندا ملكيتو أب زحابو مقلسي سرعة بلسقنا نتي تسفات نبيرلو زنابر وعلي بروترا ببركو نات حسا أب زوان مليو أفريسو يركبيلو زبي تقرأي وعلي بروترا زفترو عدل السلام زنكي وانا متقام كبل نتي وعلن سرعة حقنا خبيرو ناتنك أسعاسم زنحد ما قليز اللهم بودبات بوليتيكا تقرأي بايتونا أخصماي وعلا عسيمبا حوحاتن أبستو هذا إتمجلسي تمازابلتن استسددوا وجناتن نعم مربتهم كيملسوا لألاون تقدروا حدنا تقرأي كيرجاجز بمعنقف وسنت دنجاجات اتوعلي كم زفرسه حبيرو كابزي بتوسخي أبا تحت وررتي زركب زبي من الناتو مسل عرس محدرون كجهاسو بمقار يسنتهم كم زلون أبا كل العفار تسلمتن معرب تقرأين تقرأي زوج حيل بموداب بمعتقن بموفارن ندو مبال تخصي للدقاقة والبريتشرا بقتان بتزاورن تحسو وجا بمخفات ناتو علي أفريس ويلون كابزي بزحلة فدما كل ما داخل كلاتات بمقار زي قبل على زبت تقرأي كبير سقات وقفت يرزول خوا دما جلسة حسات وعلي بريتشرا خمس خنا أما لخيتهم أبو سناوسن مأخلن تقرأي دبداب درون بفصان أبي هيوة النبرة نقدات كم زاد صح زقلت مدرخ ودبات بوليتيكا تقرأي نخلن كللات بجتنا مدوين تقرأينا كابت كم تخلت تشحن 10 شمونتن أتحيزو لعلى 10 بليون قرش زقمت بجت تقرأي بمخلكال سرحتن يا منقستي دموز كيركب أبيات تمرتن تعنان تكالات قعد صواقي رخام زل دما
ሓቢሩ ካብዚ ብዝሓለፈ ድማ ተፈራራሚ ውዕሊ ፕሪቶሪያ ዝኾነን ውድብ ህዝባዊ ወያነ ሓርነት ትግራይ ኣፍልጦ ብምኽላም ድሓር ድማ ኣነ ውዕሊ ዝፈረምኩ ምስእኒ ይገለ እዩ ብምባል ነቲ ውዕሊ ከም ዘየኽብሮ ኣረጋጊጹ ይክብል ከሲሱ ከምኡውን ግዛዊ ምሕዳር ብክልቲኦም ተዋዓልቲ ስምምዕ ይጣየሽ ዝበዝ ድንጋገ ብምጥሓስ ቅድሚ ፕሪቶሪያ ብዝነበረ ኣዋጅ ብቢናዊ ውሳነ ሹመት ብምሃብ ነቲ ውዕሊ መሊኡ ኣፍሪስዎ እዩ ዝበለ መድረኽ ውድባዊ ፖለቲካ ትግራይ በዚ መንገዲ ውዕሊ ፕሪቶሪያ ብምፍራስን ህዝቢ ትግራይ ብምጽናትን ዝሕተት ስርዓት ብልጽግና ጥራሕ ስለ ዝኾነ ሓላፍነት ዝወስድ እውን ባዕሉ እዩ ድማ ኢሉ ስርዓት ብልጽግና ነቲ ውዕሊ ፕሪቶሪያ ስለ ዘፍረሶ ድማ ሕጋውነትን ቅቡልነትን ግዜያዊ ምሕዳር ኣብቅዕሎ ክህልውን ገሊጹ መኸተና ንምዕዋት ላዕላውነትና ንምኽባር ተመዛበልትና ዝተሰደዱ ወገናትና ናብ መረበቶም ምምላስ ከምኡውን መሰል ርእሰ ውሳነ ህዝቢ ንምርግጋጽ ትግራይ ናብቲ ሕገ መንግስታዊ ስርዓታት ተመሊሳ ምሉእ ቁመና ዘለዋ መንግስትነት ትግራይ ክጣየሽ ግድን ምዃኑ መድረኽ ውድባት ፖለቲካ ትግራይ ከመዝኣምን ድማ ገሊጾም ስለዝኾነ መድረኽ ውድባት ፖለቲካ ትግራይ ሃለዋትን ድሕነትን ህዝቢ ትግራይ ዘውሕስ ላዕላውነት ግዛኣታዊ ሓድነት ትግራይ ዘረጋግጽ ዝተማዘበሉን ዝተሰደዱን ናብ መረበቶም ንምምላስ ኣብ ትሕቲ ወረርቲ ዘሎ ህዝብና ድማ ሓራ ንኽወፅእ ዝግበር መሰል ዓርሰ ውሳነ ህዝቢ ትግራይ ንምርግጋጽ ዘኽእል ህዝቢ ትግራይ ዝውንኖ ቃልሲ ህልውና መኸተ መሰረት ዝገበረ ትግራይ ናብ ሕገ መንግስታዊ ስርዓት ዘእቱ ሙሉእ ቁመና ዘለዎ መንግስቲ ብዘይወዓል ሕደር ክትክል ኣለዎ ክብል ኢሉ ከም ዝኣምን ድማ ሓቢሩ ህዝቢ ትግራይ ናይ በዓሉ ጉዳይ በዓሉ ክውስን ብዙሕ ዋጋ ዝኸፍል ህዝቢ ምስቲ ምዃኑ ድሕነቱን ሃለዋቱን ዘረጋግጸሉ ንመኸተ ዝዕወት ከምኡውን ናብቲ ናይ ትግራይ ሕገ መንግስታዊ ስርዓት ዘእቱ ሙሉእ ቁመና ዘለዎ መንግስቲ ብቕልጡፍ ንኽጣየሽ ድማ መድረኻት ውድባት ፖለቲካ ትግራይ ሓላፍነቱ ከም ዝዋፃእ የረጋግጽ ኢሉ ካብ ግዜያዊ ምሕዳር ናብ ሙሉእ ሕገ መንግስታዊ ቁመና ዘለዎ ናይ መኸተ መንግስቲ ዝግበር ናይ ስልጣን ስግግር ክብሪ ሞራልን ወነን ህዝቢ ክበዛብል ሰላማዊ ስልጡንን ህዝባዊ መኸተ ዘብረኸ ኮይኑ ክፍጸም ዝምልከቶ ኣካል ኩሉ ሓላፍነት ክዋፃእ ድማ ጸዊዑ ህዝቢ ትግራይ ምስ ጉራበቱ ዝጀመሮም ሕዝነት ንቃልሲ ህልውንኡ ዓብዪ ትርጉም ስለ ዘለዎ ናብ ዝለዓለ ብርኪ ክሰጋገር ዝግባአሉ እዋን ሕዚ ስለ ዝኾነ ህዝቢ ንዕወትነቱ ከም ወትሩ ክረባርብ ኣብ መግለጺኡ ጸዊዑ ኣሎ ኣብ ክፍለ ከተማ ሓወልቲ መቐጸልታ ብብርኪ ክልል ዝተኻየደ መድረኽ ህዝባዊ መንግስትና ንዕውት መኸተና ብዝብል ቴማ ንጠቕላላ መኸተ ኮሚቴ ፈጸምቲ ዓቕምታትን ኣመራርሓን ዘጠቓልል መድረኽ ተሳሊጡ ኣብቲ መድረኽ ሰነድ ቅዋም ዝቐረበ ኮይኑ ቅድሚ 2013 ዓ.ም ዝነበረ ብህዝቢ ዝተመረጸ መንግስቲ ንኽምለስ ዘትዩ ቅቡል ገይርዎ ኣሎ ዝተኣወጀና ጆኖሳይዳዊ ኩናት መኪትና ናብ ውዕሊ ፕሪቶሪያ ዋላ እንተተፈረመ ህዝብና ካብ ሞትን ስደትን ከምኡ ድማ ብሕገ መንግስቲ ዝተቐመጠ ግዛት ተመዛበልቲ ክምለስ ዘይከኣለ ውዕሊ ኮይኑ ንኣስታተ 3 ዓመት ብግዜያዊ መንግስቲ እናተመርሐ ኣብዚ ዘለናይ ደረጃ በፂሕና ኢና ዝበለ እንትኾን ድሕሪ ሕዚ ግና ምምሕዳር ናብ ንቡር ንኽምለስ ኣለዎ ኢሎም ዝቐረበ ሰነድ ድንጉዩ ዝተዘይኮይኑ ቅቡል ክሰርሕ ዝኽእል እዋናዊ ኣጀንዳ ሰነድ ስለ ዝኾነ ንተግባራውነቱ ብዕቱብ ክንሰርሕ ክብል ካብ ፈጸምቲ ኣካላት ዝተለዓሉ ሓሳባት እዮም ነዚኦምን ካልኦት ሓዊሶም ዝተለዓሉ ሕቶታት መልስን መብርህን ዝሃቡ ኣባል ማእኸላይ ኮሚቴ ሕወሓት ሓላፊ መልዕን ውዳብ ህዝቢ ከተማ መቐለ ኣይተፍስያ ሃይላይ መብርሂ ሂቦም እዮም ዝተለዓሉ ሓሳባት ትኽክል ወድዓውን ኮይኖም ኣፈላላይ ሓሳባት ክህሉ ንውርዩ ነዞም ኣፈላላይ ድማ ሓደ ንምምጻእ ተኸታታዕቲ ተማያትን ኣብ ሓደ ዕልባት ትበጽሕ በዚ ድማ መደባት ተዓዋት ድሕር ምባል ፈጸምቲ ዓቕምታት ድማ ካብዚ ሰነድ ብምርዳእ ሕገ መንግስቲ ክኽበር መንግስትና ናብ ቦታኡ ክምለስ ኣብያተ ምኽሪ ስራሖም ክጅምሩ ዝብል ህዝብና ዘስምዖ ዘሎ መረረት ቅቡል ብምግባር ንተግባራውነት ድማ ብዕወት መፈቲ ይስራሕ ከም ዘሎ ኣረዲኦም ብተወሳኺ ድማ ኣብቲ መድረኽ ተረኺቦም ሓሳብ ዝሃቡ ዋና መሓዳሪ ክፍለ ከተማ ሓወልቲ ጠቅላላይ ነጋሽ ካሕሳይ ሕጊ ክኽበር መንግስቲ ናብ ምሕደሩ ይመለስ ዝብል ሓሳብ ቅቡልን ወድዓውን ስለ ዝኾነ በዚ ደረጃ ተረዲና ፈጸምቲ ዓቕምታት ዝተወዘፈ ቤት ምኽሪ ንኽምለስ ብምሉእ ድምፂ ምውሳኖም ቅቡል እዩ ንተግባራውነት ድማ ብዕቱም ክሰርሕ ይግባእ ኢሎም ክብል ሓበሬታ ንረክብን ከተማ መቐለ ጸብጺቡ ኣሎ ኣብ ወረዳ ሳምረ መቐጸልታ ናይ ክልል መድረኽ ብወረዳ ደረጃ ህዝባዊ መንግስትና ንዕውት መኸተና ብዝብል ሓሳብ መማየጢ ሰነድ ብምቕራብ ዘተ ተሳሊጡ እቶም ተሳተፍቲ ከመዝገለጽዎ መንግስቲ ፌደራል ውዕሊ ፕሪቶሪያ ዝተፈረመ ምስ ውድብ ሕወሓት እናሃለወ ነዚ ዘገለለ ውሳነታት ብምውሳን ኣንጻር ኩሎም ውዕላት ፕሪቶሪያ እናሰርሐ ነቲ ውዕሊ ኣቐዲሙ እናፍረሶ መጽናሑ ብምግላጽ ሕዚ ውዕሊ ፕሪቶሪያ ኣብ ሓደጋ ክወድቕ ገይርዎ ኣሎ ክብሉ ድማ ተዛሪቦም ኣለዉ ግዛኣታዊ መሬት ብዘይ ምምላስ ተመዛበልቲ ናብ ንቡር ቦታኦም ክኸዱን ኣብ ማእኸላት መዕቆቢ ክሳቆይን ብምፍራድ ንትግራይ ዝግባእ በጀት ብጥቕማጥቕምን ቀረብ መድሓኒት ነዳዲ ብምኽልካል ዳግማይ ዕፅዋን ክባን ብምግባር ንጽንተት ህዝቢ ትግራይ ይስራሕ ምህላው ብምግላጽ ሕዚ መዋጽኦ ህዝቢ ትግራይ እቲ ኣብ 2012 ዓመተ ምህረት ዝተመረጸ መንግስቲ ናብ ቦታኡ ብምምላስ እዋናውን ኣገዳስን ጉዳይ እዩ ክብሉ ድማ ተሳተፍቲ እቲ መድረኽ ገሊጾም
أبتي مدرخ جماري مأخلي العلوية مرارحة أفو قوائي حفاش محبرات مرارحة وردات أبان كمسترخبو ركب هزب المنقسم وردا سامر الدوات سابسي بالله. أب وردا حوزين طابع دجنبا بردن نفاسن حوسو الزنبة حيا للزناب بمصنو أب زلم عزنبرة أحملتن زرعتن كم أون أب انسساك بيد قدات أبصيحو أتي بعلت 14 ميازيا 2018 سنة متمرت أبي قشتات زبان جعان شقوتن طابع دجنبا الزنبة حيا للزناب لعلي 3 ساعات زاكل بزي مقراص برد نفاسن حوسو كم الزنبة قد يتحرق زخون حرسو تتابع تزاريبهم بت برد نفاسن حوسو الزنبة حيا للزناب قدات زبصحهم حرسو تتابع دجنبا وردا حوزين كم حبرغو ملؤ باكج تطقيمهم بسبب ما يحرشات طابع حاجزنا تجبرلهم استفلالي عينتات أحملتن زراتن بموسنو المعم واقع عصفو مهرتن محفاظ بتسفى أن تصبي كم زلوا زبصح كم زخون حبيرهم يخون مبار بسنكتي برد نفاسن حوسو الزنبة حيا للزناب أبي صبغ بركي عبيت زركبو زنورو استفلالي عينتات حملتن زراتن كابيت وصاي كم زخون بمحبار منقستي حد مفتحين خجبرلهم اسم قدات حرصوت تمحسينا مالو متحاور كيد سراح لمعات مصنو زراتن وردا حوزين ايتا تخلاي ارقاوي ابتن ستقصا خلتا قشتات تاطابيا ابا خلاي زر لمعات مصنو ان لمع زنبره ناي 78 حارستوت 18 هكتار مريت احملتن زراتن بت الزنبه حيا للزناب كابي طقم وصا كم زخونه افليطم بزيكازي بتي حدقا 10 واقعين 4 ادغون كمزموتون 3 غزا دما خمز فرسن زغلصو ايتا تخلاي ارقاوي حرستوت زنطبت ماي نابا غراتوم كالون ملا حبرتسب دما ابوان زناب نبعلو دقون انسسون لعل ጥንቃቐ ንኽገብር ኣይተ ተኽላይ ኣርጋዊ ምዒዶም ክብል ጉዳያት ኮሙኒኬሽን ወረዳ ሓውዜን ሰብሲቡ ኣሎ نلعلي 5 ዓመታት ኣብ መዕቆቢ ማእኸል ሰለኽለኻ ዝርከቡ ወገናት ኣብ ከቢድ ሰብኣዊ ቁልውላው ከም ዝርከቡ ተገሊጹ ቅድሚ ክረምቲ መታው ድማ ናብ ስሩዕ መረበትና ተመሊስና ህይወትና ንመርሐሉ ባዕልና ንጥወረሉ መንገዲ ብቁልጡፍ كماچاچ يغبايلوم አለው ጽላ ሲቪል ማህበረሰብ ምዕራብ ትግራይ ከመዝሓብሮ ካብ ምዕራብ ትግራይ ተመዛቢሎም ኣብ ማዕቆይ ማእኸል ሰለኽለኻ ዝርከቡ ወገናትና ብሰንኪ ሕጽረት ቀረብ ምግቢ መድሓኒትን ዝተበላሸወ መጽለልን ኣብ ትሕቲ ከቢድ ቁጥዋውን ስነልቦናዊ ቁልውላው ከም ዝርከቡ ትካልና ጽላ ሲማምት ኣብቲ ቦታ ዝርከቡ ኣባላትናን ተወከልትናን ኣረጋጊጾሎም ካብቶም ካብ ምዕራብ ትግራይ ተመዛቢሎም ንልዕሊ 5 ዓመት ኣብ ማዕቆብ ዝርከቡ ወገናት ሓደ ዝኾኑ ኣይተ ድራር ሲዩም ዘለዎም ሕሱም ናብራ ከገልጽ ከለው ሕዚ ዘለናዮ ናብራ ዕጹው ናብራ እዩ በቲ ሓደ ገጽ ምስ ደቅናን ስድራናን ተፈላሊና በቲ ካልእ ገጽ ድማ ን6 ወርሒ ተባሂሉ ዝተዋሃበና መጽለሊ ከንዳ ን5 ዓመት ዝኣክል ተጠቂምናሉ ሕዚ ግና ብምብልሻው መቐጸልታ መዕቀልሲኢና ክብሉ ሓቢሮም بتوسخي اتا بجبرت سنايت وهبهم زنبرت رديت كابت قارص خلت اورح 5 قصرات بمحبار ملا محبرسب عالم قلحتا خغورو لمن او تعدين وصان زلو سب حفتن جبرت سناين خصوص حاجز كقرب لومن تمحصينا مالو اي تدرار وسخم اتي زلاق مفتحين ام مربتنا مملاس مخانو كم زل خوينو كساب شعقنا حزبي كبلعو كركبن هيوتو كدحنن كله كربارب يغبا بسنك حصرت مغبن مدحنيتن بركت زبله هصاونتن ارغويانن هيوتو ميسن كم زلو دما بمرته غليصم نحمشت عمتات ابي كندا صنحنا نمربتنا خنملسينا بزبل عبي تصفى بزح مكران سقاين تصاورنا اينا حزغن كابتوم زحلفو عمتات بزخف اخنتات اب كبير صقم توحيتنا لنا زبلو اي تدرار اتوم قدم 5 عمت تسرح مقوتات فراريسوم زخف سقاي كمستقالعون حبيرهم اللو بتوسخ ويزر ايتاي تصفاي تمزابليت معراب تግራይ ዝኾና بوغنن بسنكي كبيد طميتن مكلاخل قري ዝኾነ ክዳንን መንጸፍን ምስኣኖም ህዝቢ ኣብ ከቢድ ስቃይ ከም ዘሎ ገሊጸን ቀትር ብፀሓይ ለይቲ ብቁሪ ንሰቀለና ክብላድት ድማ ነቲ ዘሎ መከራ ገሊጸን ኣጽዒበን ውን ኣብ ዝሓደ ሰሙን ጥራሕ ብሰንኪ ጥሜትን ቁርን 3 ዓበይቲ ወገናት ህይወቶም ከም ዝሰኣኑ ሓቢረን ስለዚህ ከመፍትሒ መጀመርታ ህጹጽ ቀረብ እኽሊ ቀርብ ከም ዝግባ ቀጽሉ ድማ ኣብ ሓላፍነት ዘለዎ ኣካላት ዘላቂ መፍትሒ ብምንዳይ ናመረበትና ክንምለሰሉ እንኽእል ባይታ ከመቻቹ ጻውዒት ኣቕሪበን ኣለዋ ትካል ጽላል ሲቪል ማሕበረሰብ ካብቶም ተመዛበልቲ ከም ዘረጋገጾ ብሰንኪ ሕጽረት ስሩዕ ምግብን መድሓኒትን ህጻውንትን ሕዱር ሕማም ዘለዎም ወገናትን ኣብ ከቢድ ሓደጋ ይርከቡ ክብል ገሊጹ أوردا سو عندرتات أبا ما يجنت لعلي 5 مليون بر تقمت نسافي قالت مسنات وعز نبرت جنتر تسارعة بكرين تسعين أنت توسد مسلسلة تطرطرتي أبغض صراو علو توسخ مصراي كايد مهلاو بوليسيتي وردا قليص الله
إذا أبو وردا سو عندرتات أبي ما يجنت قشة عدقوقو محبر لم مسنو بزبل محبر زتودو سو عن شمونتن سبات زعدقوا جنريتر سفيح شفان لمعات مسنو اتبز نبرة تخون مازي 14 خلتشحن 10 شمونتن عام تمرت ساعات 6 قطري نخن قسقس بستجبر سند فقاد كلهم أمر حاضر خبت بممثال بكرين تلعيلا بماكينات صعينا كبيد كابي 1 كيلومتر مس تقعزت إيد بإيد بأكلات ጸጥታ كبابي أبو قصصر معلا بيت صحفة بوليس ورد عندرتا قليصو بزي مسرت بوليس ورد 7 عندرتا نحد أوالتي محبر حويسو مسلسل القصبات مس إكزيبيتوم أبو قصر وعلو توسخ مصراي كايد مهلاو تقليص إبل كاب كوميشن بوليس تግራይ زرخاونا حبريتا كبرات سمعتنا على تاوي زيناتات مزيت نقصلهم حز دما بزرزر نبز حزناهم زيناتات كنسغاغركم أمر رحاك فلكة موقعها حفاش محبراتن مداركتن مأخلاي كوميتي ودب هزواوين حرنة تግራይ وزف بيت مخر منغست تግራይ نابوتو نخملس زحلفو وستانه بمولو دمصي أصديق اللهم اتم طلال أمرار حانة وسانة زاصدقو هزباو منغستنا نمختنا بزبل مري حساب 16 مزيا 2010 شمونتن عام تمرت أبي زاسلت ومدرخ زتأيو فيلمان بينا توسخ اللو أمرار حام كفلكة موقعحان مداركتن مأخلاي كوميتيم ودب هزواوين حرنة تግራይ استوانزفم بيت مخر منغست تግራይ نفس الحكم اللز نزحلفو وسانة مسرت كيروم 16 ميازيام 2018 عام تمرت مدرخ زتم زسالت خوينم أبتي مدرخ استساتفو أمرار حات خفلخة مازخونو أيت تسفهن ورسن تقدالاي أسفا غورن زاجيد وعلي بريتاريام كتكبر بزي مخالو حزب تግራይ أب كبير حدقام ودي غيركاب زوالو خوينم بمخانو دمام زوم زقامات زغرف وزف بيت مخر منغست تግራይ ناونور مملاس وساني يخبلو أمالاخيتوم بإيكونومي تحاسب بحمام محكمي ومن سرحتنيا محياي ناتا يزبلك منغستي خمسة يقدر بعد نحزم صاخين جن مرات كاب خلينا نطف تجددنا نقول أي مات لازم حزوزي نزات يبلز لنا ونزوات سنة دللا تزين بيت مخرنا يملس نبار منغستنا يملس زبل زقرب سنة دللا أو مسرت غيرنا نزات زلنا ما خلاي منغست إثيوبيا وين بلصقنا تنايو البريتوريا بعلدي سلوز فرصة بتوع المسرات تيكدس نعون نقولنا بمقرف فزوت تግራይ داقم بصالحتها وصنتت الناس نتن رسن يزركب سلازي جزياو منغست تግራይ ون على 30 سلطانو سلازبقع تግራይ ناي قدن زنبرا ناي قدن 2013 بيت مخري سرع منغست بتملس زعلم نما دلنا تزوص سند مالتي اتي زوص سند بقصالنت ون بببركم بعنقتكم زتيلو زغلصوم اتم تساتفت مدرخ دحر زدمام حويت تግራይ زراغاغز منغستي نابوتو نخملس بعتب كنسرحنا خبلو حابيروم تابزحو زكاتا زلو امينولي وطي زني سند ناب تغبار غزي كوسديو من سلام كنبل كساب حزي زي بنا نبر تشكلنا صنحنا حزي بسند برك وطي زني كل زازمول كاتو لنا برك وريدو زددنا يمنغستي كملس بحق سرعتن كنمرح يجت بحق حزي مودعتا ياو توسانه تماخله منغستي كلوا سرع منغستي هاليوا تግራይ زلاقي زخنه حلونا اخدرغاغص عبيت وسانتات كوسون يوم لنا نغمت بيت مخرون تمليسنا بوتو خاطو بحصير غزيه تግራይ كافت اتيات تدل عزقتي اوصيو نقدميت كساغر زخل منغست خنمسرتنا تسويت نغبر مالت اتم تساتفت مدرخ اسعيوم اتوزف بيت مخرن منغستن تግራይ بهراو حدነት تግራይ امطنخار لعل منا خمزهلوم بمحبار كمون فتحن حتاتنتن نمرغغاص حغازا يخبلو غليصوم تحززني ببوليتيكا صلاتي زبالن زي بحالن ناولو كبابياونت بتحشكراينت خنمقاقل غيرمنا زنيو زي بدل زسن منغستن دحر مسريتنا زي كفتحيو زود امت سلازه سرعه خنا منغست طايشو حتاتنت ون يراغاغصلو بيت مخري تلينا وي تطفي تبلاشو صقم تليو ببيت مخري ابيلي ورد يشيم مالت زو تግራይ نا حدا زمص منغستي كهليو حتاتنت كهليو كلن تكالات تصوعنتن بيت مخري كوينن اب بيت مخري خوينن زو تግራይ نقدمت بزساغر سرح خسرحنا نا حدا كمتناي 2013 حدنت تطناخيرو نخمص زلعل استواصو يلوت بيت مخري مالت موداتام بال حمشو وا مغلصي بموصان لتوسانه دما بملو دمصي بمصداقن ات مدرخ تزازيمو كاب ولقت كالاتن سرحتنيا منغستن كم كفله كتما 27 مليون بر نمكاو تواديدنا نسرح لنا كبلا حلافيت الزفر منغستاو غلغالتن مكتلا محداريتن كفله كتما حوالتي ممهر كيدان تسفاي حبيرن كمون زيمت خابتوت بخالي علامه كي ترجمنا بعلامات مزابلتن حرميتاتن كنرو يغبايلنا لو بينيام هايلاي توسخلو
قبل على حزب تግራይ በብግዚኡ ዝተፈላላይ ዕጽዋን ክባን ዋላ ኳና ተፈጸሙ እንተመጹ ኣብዚ ሕዚ እዋን ዝግበር ዘሎ ክልከላ በጀት ማህያ ነዳድን ግና ናይቲ ዝሓለፈ ዕጽዋን ክባን መቐጸልታ እዮም ዝበላ ሓላፊት ዘፈር መንግስታዊ ግልጋሎትን ምክትል አመሓዳሪትን ክፍለ ከተማ ሓወልቲ መምህር ኪዳን ተስፋይ ስለዝኾነ ድማ ኣብ ልዕሌናን ዝፍጸሙ ዘለዉ ክልከላታትን ዕጽዋታትን ንምብዳህ ውሽጣዊ ዓቕምታትና ክንዕቢ ይግባእ ኢለን ተቆም መዝናይ ብክልል ብርኪ ወሪዱ ዘሎ እቶት ናይ ምትኻብ መንግስታዊ እቶት ናይ ምትኻብ መደብ ኣብ ምንታይ ብርከሎ ካብ መጀመሪኡ ታይታይ ስራሕቲ احنا ناس كحز احنا لبل بمسرته زي ثلاثه مسرتاو علامات حيزو ككب كم للو قلت لكم اورنتيشن كابل على مستوانا بخفل ختمه درجه حد عبي كوميتي تطايشو او تحت يدمان اسان كوميتيات سوم ياللو كابتوت كاب نغدي كبيت مزاجاجا تكنيكال كوميتي تطايشوم بطابيا برك دما حد عبي كوميتي تطايشو مالت مستعبي كوميتينا مستم تكنيكال كوميتينا تناببه كفل ختمه جميرو كساعه تحتي مريت نخيو كول غبو مالت منጭቶት يومنا انا نصرنا يوم درجه في الختمه انا عاطم أخل كيرو بفكيزيو ناتجمجمة أفتات ما مسرت الجبرة سرعنا تجبرة يلخدلهم على زاجر كسك حزي أكيدنا الملكة من شوتنا البهلو نتصورات يوم كم نتصور مذجسينا تلعلنا تاينا خنأكل كمن هندي ليل نتصور تلميحزنا إنا آتينا مالك بزي ما سرتون كما كفلك محاولتي كابس رحتنيات من قستن والكتكالات النجارون سران شو 10 مليون برنامج كوتوادينا نسرح لنا دحر مبال أبا والكتكالات أكلات زنور كفتات ونمدرخات بمكياد بمتأمن النفط بقبركي متنا لنا كبلا حبيرن بدرجة زخم كتلنا إسرائي شو 10 مليون وكاب كم من قصة سرحتنا كاب والكتكالات كنلتلنا بانكات حويسو ديفيد مايكرو فاينانس حويسو قالوتنا قل أبيات تمرتي نقل كلينيكات كلنا زين 107 كلتي تكالاتنا سلمنا مالتي ام 107 كلتي تكالات تقص 4150 شمو سرحتنا قصرون زيون بتاع 10% لك حمت من سرحتنا قوم غيرو كخفل تحيزو كاو درجة هنقاداي لنا 950 درجة لل بهالون شوعات شحي حدا ميتي لأكل درجة لنا قاداي تاو خالقت كاوزي وتقاللو أبقتوت فايل ليولو جن بوساني نايت كوميتي كخفلو من لعل قبرنا لهم حبر سرا محبرات اللوا الدرات اللوا قالوت كالات هيمانوت اللوا كمان لبلا كاوزي أتنتلي من أناتينا مو زي تدميرو العسرة شوعات مليوني نايزن تقسنا ينينا مال بمسرت زي فتات مانات الرأت اللو عدا مسرتنا مالتنا مكسرحتنا أوردي أب بيرولي الأورط بزوح زعر لدلنا جري هوني ببورحو أما جمرة متأمن سلتجور المسيكترات ببورحو لا بيرول مسرت والرأس للخنا الكوميتي لا تعرف هوني مالتي لذكم نجري والليو هوانا دخام لطيق أو نورك تكالاتي ونكالات بصحة الرأيات اللي هو يوم بيستفلا لي ترجمي وهاوي زقرش زي إعلام أودلاين تلتزاوع الرأيات للنورو مدرحتنا فترنا بأكلنا خدنا في الله كل أبيات تمرتي أما مهران سفح له سجماتي اللي على اليوم يكون برجن لفت أبيات تمرت بأكلت كوميتينا خدا أدلاينات إعلامنا يزي لكلنا قرشي لا رد أنا لا تراكاتي هزمالتي بمودات زي بهراو صاوحت سخنه متخبوتوت مس استفلالو الراياتنا ولا نخون ابا ጉዳይ ተመዛበልትን ጀጋኑ ጉዳት ኩናት ትግራይን ግን አፈላላያትና ጽዩና ኣብ ሓደ ዓሲልና ብሄራዊ መዋጽና ክንፈጥር ይግባ ክብላ التحساسيبن من قصاوتات سؤال ترى أرشيخون ترى أرشلي خوناس زيناي كم بهير وطاوعيت نديو كم بهير كم تجارو نفتصم القبنا مدفي مالتي زخون يخون معكني أو زي التفلالي عينة الرأيات كل يوم يخون مبرجن مرئينا زوم أنت إذا عد زي أخذ الليلهم أكلهم زقولوا أو استفلالينا حكمنا ما أخلات للسقايلو هرفنياتنا مرئيخ نكبر كنكللنا بعين الصومينا إحنا هنريو نقول لهم يلو ريو بك سرح زي سرحت اللخص ناتهم سقايخا كتكنزب للكا نايتي تمازال فقدوا كيندا للسقايل اللي بمعلتو ريسال قصر له مازالينا كما مقجز وصي للسقايل له نسو مرئيخا تكبر كتكللك نسو مرئيخا تغيركا كالي قليل كاخاتريو مالتي سلازي عاوزو دايزي تعاصاصفنا هقول على خالوت من ጫታውታት ኮን ይخሉ እዮም ንብሎምን ለይተሮይና ፈትሽና ዘርሽ እዚ በሰዓቱ ተኣኪው ኣብ ለተቀመጠ العلامه خውዕል ግን ክንረባረበለና ንብል ርእይቶለ صريتنا صريت خبابنا بموحاس وحف باغو بمحاز كاب استفاري تنقيت عنا كنكلا خلي باخلو ابيت مزاجاك في الكتمه قدمي ويانا متحاور كير صراحه من وعلي معتن صباح ختمان ايتولد تخلو غريصم فلادما ابز حزوانا قاطي مزلو حصرات ندادي نسرح تصريتنا صباقان كتمه عبي صلوا فطيرا لو كبلو وسيخم غليصم غبره واحد دانيال توسخلو صريتنا صريت كتمانان بمحاس تعنانا خنرغاغص حبرتسب ابا غونن اي صريت اكلات بمخان كبابي خصرن بفلاي دما ابا تعلاليان اتحزان غحافه غبو طنقا خغبري غبا خبلا غلز زراربنين ابا صريت زنت فوغنات نبرتي كفله كتما قدامي ويانا غليصن لته هيل مرامي بحال كل غحاف كغزاو صيو ناصرغا يل غحفو نمنتاي غحف خيت ولا خيكوا سلعلي دسرح خي
እዮም ልልኻ ሕብረተሰብ ንባዕሉ እዩ ብልበለፀግን ንባዕሉ ኣፍደገ ድኳን ኣፍደገ ዳ ምግቢ ብታልተ ከኣለ መጠን ሕብረተሰብ ካብ ገዛ ውፅኡ እንደገ ኩሕፍ የውሊ ኣፍቲ ደገ ልጫወት ቆልዑ ኣፍቲ ደገ ልንቀሳቀስ ቆልዑ ደቅና እዮም ስለዚ ነቲ ሓደ ሕሚምን ሓደ ለሓድጎ ሕማም ይኾነን ኩሉ ልክም ሕማም ስለለኾነ ትጉሓፍ እንደገ ውፅኢኻ ካብ ምጉሓፍ ብታልተ ከኣለት ካብ መጠን ኣብ መዳበርያ ጌርካ ኣኪብካ ትጽበይሞ እናት ሕብረተሰብ እዚኣ ትሕግዘና እየልብላና ምሕረት ካንደኒ ባል ሕብረተሰብ ስለኣናስ ሓጋዝ ይኾነ ሕብረተሰብ ትምህርቲ ክወሃብነዎ ከምቲ ለጥረናዮ መጠን ኣይፀንሐ እዚኣ ኩስቲርካ ለይቲ ማዓት ሰንቲ ማዓት ቆራፍ ሽንጉርቲ ማይቲ ተረፈ ይልድፋ ሕብረተሰብ ለኣናስ ሓጋዝ ይኾነ እና ሕብረተሰብ ኣስተምህሮ ክወሃቦ ንበል ኣጥሪና ንሕርኺና ንሕና ንሕረ ለይፀንሕ ኮይና ከማይላ ወቀሴታ መዘጋጃዊት ለኣና እዩ ሕብረተሰብ ለነግሮ ኢና ሕብረተሰብ ግን ኣስተምህሮ ክትወልና እንደለን ንሕና ኣብ ጭሮ ትክሕስ ያው ጥዕና ደቅና ለብደግ ስለጫወቱ ድሕር ጉሓፍ ደግ እንደርብለና ኮይናስ ምንም ጥዕና ሰይብልና ጠንቅ ሕማም ለእዩ ሕብረተሰብ ዝፈልጦ ሕልንየዎ ጥንቀቅንየዎ ኣብዚ ዲቦም መብረዛቡ ኣብ ቤት መዘጋጃ ክፍለ ከተማ ቀዳማይ ወያኔ መተሓወር ከይዲ ስራሕ ሓምለዋይ ልምዓትን ጽባቐን ከተማ ኣይተወልዱ ተኽሉ ከም ዝበሉ ኣብዚ ሕዚ እዋን ኣጋጢሙ ብዘሎ ሕፅረት ነዳዲ ንኸይዲ ስራሕቲ ጽሬትን ጽባቐን ከተማ ዓብዪ ጽዕንቶ ፈጢሩ ከም ዘሎን ስለዝኾነ ድማ ሕብረተሰብ እዙይ ተረዲዩ ኣብ ኣተሓዛን ኣተኣላልያን ጉሓፍ ግቡእ ጥንቃቐ ክገብርን ብተወሳኺ ድማ ንናይ ጽሬት ወገናት ሓጋዛይ ክኸውን ይግባእ ክብሉ ፀዊዖም ዝበለ ስራሕቲ ንምስራሕ ሞኪሩ እዩ ብዋናነት ኣብቶም ክልተ ዓበይቲ ዘርፍታት ንነጥፍ ሓደ ክፍለ ከተማና ሓምለዋይ ልምዓት ምሽፋን እዩ ውቁብን ሰሓብን ከባቢ ምፍጣር እዩ ተኻላይ ጽሬት ከባቢ ምሕላው እዩ ማለት ስለዚ ኣብዚኦም ዓበይቲ ዘርፍታት ያው በቲ ናይ መንግስቲ በጀት ይኹን ካልኦት ሰሃፍቲ ብምውዳድ ያው ሰፋሕቲ ስራሕቲ ተሰሪሖም እዮም ኣብዚ ናይ ባዕሉ ሓላፍ ዘላፍ ነይሩ ብፍላይ ኣብቲ ናይ ምሕደራ ደረብ ጉሓ ምስቲ ናይ ነዳዲ ዋጋ ወሰኽ ምርኣዩ ያው ሰፋሕቲ ፀገማት ነይሮም እዮም ግን ተጠቃማይ ሕብረተሰብ ብምእማን መንግስቲ እውን ኣብዚ ክገብሮ ዝግብኦ ሰፋሕቲ ክትል ብምግባር ያው ስራሕትና ተሰርሑ መፅኦም እዮም ይኹን እምበር ኣብዚ ሓዚ ሰዓት እውን ዝበለፀ ያው ከም ዝፍለጥ ናይ ነዳዲ ቅርበት እውን ጠጠው ዝበለሉ ኩነታት ስለ ዘሎ ብጣዕሚ ፈታን ስራሕ ይገይርዎ እኒኦ ማለት እዩ ካብዚ ብዘለለ ግን ያው ተዓቅሚ ዘሎ ሕብረተሰብ ምንጫ ጉሓፍ ናኻፈለ እቶም ማሕበራት ንምርዳእ ዘልዕለሉ ኩነታት ኣሎ ብታ ዘላ በጀት እውን ያው ተቆድሚያ ክወሃብ ዝግብኦ ቀደም ሰዓት ሰሪዕና እውን ግልጋሎት ከይቋረፅ ሰፊሕ ስራሕ ንሰርሕ ኣለና ኢና ማለት እዩ ኣብ መወዳእታ ጸላመ ጉልባ ብምግባር ጉሓፍ ኣብ ዘይተደለየ ቦታ ምድርባይ ከባቢ ምብልሻውን ብሕጊ ዝሕትት ምዃኑ ፈሊጡ ሕብረተሰብ ግቡእ ጥንቃቐ ክገብርን ብዋናነት ድማ ጠንቂ ጥዕና ምስ ምዃኑ ካብዚ ተግባር ክቁጠብን ጉሓፍ ብኣግባቡ ክሕዝ ይግባእ ክብሉ ኣይተወልዱ መልእኽቶም ኣመሓላሊፎም ሕብረተሰብና ያው ሕጊ ዘለዎ ምዃኑ ዘቐፅዕ ምዃኑ እቶም ተንፀረፀሩ ፅፋታት ተደጋጋሚ ትምህርትታት እውን ንህብና ስለዚ ብዋናነት ንጥዕንኡን ከባቢኡ ሕስና እዩ እቲ ናይ ፅሬት ጉዳይ ናይ ህልውና ጉዳይ እዩ ካብዚ ብዝዘለለ ግን ዘቐፅዕ ምዃኑ ፈሊጡ ካብ ዘየድልዩ ተግባራት ጸልማት ጉልባና ገብርካ ካብ ምድብራይ ካልኦት ተግባራት ብዘይ ኣግባብ ምሓዝ ዝፍጠሩ ፀገማት ንከባቢን ሕብረተሰብ ንኻሊእ እውን ጠንቂ ምዃን ስለዘየድሊ እዚ ፈሊጡ ያው ከባቢኡ 20 ሜትሮ 50 ሜትሮ ሬዳስ መንበሪ 20 ሜትሮ ካልቲ ኮይኑ 50 ሜትሮ ሬዳስ ናይ ምፅራይ ሓላፍነት ኣለዎ ስለዘሎ እዚ ፈሊጡ ያው ተግባራውነቱ ኩሉ ክንቀሳቀስ ክእል ኣለዎ ብዘጋጣሚ እዚ መልእኽትና ንሕልፍ ካብዚ ብዘለለ ናይ መጠንቀቕታ ገዛን ገዛ ዝተምህሮታት ከምቲ ዓንተ ዝገለፅኩም ሰፋሕቲ ትምህርትታት ይወሃቡ እዮም ማለት እዩ ክቡራት ሰማዕትና ዜናታት መጽሔት ዝዕለት እናቐጸሉ እዮም ህዝቢ ትግራይ ብፍላይ ድማ ህዝቢ ዞባ ምዕራብ ትግራይ ውዕሊ ፕሪቶርያ ብዘይ ምትግባሩ ስዒቡ ክበታትንን ንዝኸፍእ ሓደጋ ክሳጥሕን ይገብር ከም ዘሎ ተገሊጹ እዚ ዝተገለጸ ኣመራርሓ ተመዛበልቲ ዞባ ምዕራብ ትግራይ ምስ ካብ ኩለን ክፍላተ ከተማ ክላስተር መቐለ ዝተውጻጹ ኣመራርሓ ተመዛበልቲ ኣብዚ ዝተሳለጠ ዋዕላ እዩ ባረካ ብርሃ ተወሳኺ ኣለዎ ህዝቢ ትግራይ ንዝኸፍእ ሓደጋ ከም ዝተሳጥሐን ጽንተት ከም ዝተኣወጀሉን ዝዝከር ኮይኑ ዋላ እውን ውዕሊ ፕሪቶርያ እንተተፈረመ ክሳብ ሕዚ ካብ ጸገሙ ከም ዘይተናገፈን ኣደዳ ሞትን ስደትን ካብ ቤት መረበቱ ክፈናቐልን ክበታትንን ይስርሓሉ ከም ዘሎ ተገሊጹ እዚ ዝተገለጸ ኣመራርሓ ዞባ ምዕራብ ትግራይ ምስ ኣመራርሓ ተመዛበልቲ ክላስተር መቐለ ኣብ ዘሳለጠ ዋዕላ ተረኺቦም ምክትል ዋና ኣመሓዳሪ ዞባ ምዕራብ ትግራይ ኣይተ ተስፋ ማርያም ገብረ መስቀል ኣብ ዘስምዕዎ መደረ እንትትኾን ህዝቢ ምዕራብ ትግራይ ኣብ ሱዳንን ኣብ መላእ ትግራይን ተመዛቢሉ ከም ዝርከብ ድማ ገሊጾም ኣጠቓላሊ ዘው ዘሎ ናይ ምዕራብ ኣመራርሓ ታሕተዋይ ኣመራርሓ ኢና ፀዊዕና ዘለና ታሕተዋይ ኣመራርሓ በባይድኩ ዘሎ ህዝቢ ኣጠቓላሊ ዘተሓብር ኣመራርሓ እዩ እሞ ንሕና ናይ ዞባ ምዕራብ ህዝቢ ኣብዚ ተመዛቢልና ጥራሕ ዘይኮነስ ኣብ መላእ ትግራይ ተበቲና ኣለና ኣብ ሱዳን እውን ፍርቂ ኣካልናን ስድራናን ቤተሰብናን ዝኾነ ህዝቢ ኣሎ ኣብ ውሽጢ ምዕራብ እውን ዝተፈላለየ ምክንያታት ተሪፉ ኣብ ትሕቲ ፀላእ ኮይኑ ሕዚ እውን ሓሳረ መከሩ ዝርኢ ህዝቢ ኣለና እዚ ህዝቢ ምዕራብ ትግራይ ናብ ዝተፈላለየ ከባቢታት ተበታቲኑ ሓሳረ መከሩ ዝሪኦሉ ዘሎ ጥራሕ ዘይኮነስ ዳርጋ ብርሰት ዝበሃል መንገዲ ዳርጋ እቲ ህዝቢ ክጠፍአሉ ብዝኽእል መንገዲ ናብ ፀገም እዚ ተሳጢሕሉ ዘሎ መሰረታዊ ምክንያት እዚ ህዝቢ ዝበደሎ ኣብ ዘይብሉ ዝፈፀሞ ፀገም ኣብ ዘይብሉ ጠቕላላ ነዚ ህዝቢ እዚ ከጥፉ ዝደልዩ ፀላእትና ነቲ ናይ ፅንታት ፕሮጀክት ቀሪፆም ኣብ ልዕሊ
ልዕሊ ህዝቢ ትግራይ ዝፈጸምዎ ግፍዒ ኢና ናብ ዝኹነታት እዚ ተሳቲሕና ዘለና ህዝቢ ከም ህዝቢ መረርን ከቢድን መስዋዕት ከፊሉ ዋላ እኳ ውዕሊ ፕሪቶርያ ክፍረም እንተገበረ ክሳብ ሕዚ ግን ካብ ጽንተት ከም ዘይተናገፈን እዚ ድማ ውዕሊ ፕሪቶርያ ብዘይምፍጻሙን ጸላእቲ ህዝቢ ትግራይ ዝብህግዎ ምዃኑን ኣይተ ተስፋ ማርያም ወሲኾም ገሊጾም ጸላእትና ኣብ ልዕልና ከቢድ ዝኾነ ብርሰት ንኽፍጽሙ እቲ ናይ ጽንተት ፕሮጀክት ኣብ ዝጀመሩሉ ግዜ ትሒዙ እዚ ህዝቢ ከቢድ ዝኾነ መስዋዕትነት ናኻፈለ መጽኡ ከም ተጋሩ እውን ተወዲብና መሊእና ንጠፍን መሊእና ንጸንትን ኢልና ያው ከምቲ ኩላህና ንዝክሮ መሪር ዝኾነ መስዋዕትነት ከቢድ ዝኾነ መስዋዕትነት ከፊልና ውዕሊ ፕሪቶርያ ኣፈሪምና ክሻዕ ሕዚ እውን ተወሳኺ መስዋዕትነት ናኻፈልና ንርከብ ህዝቢ ኢና ከም ተጋሩ ብፍላይ ድማ ከም ህዝቢ ዞባ ምዕራብ ትግራይ ተዓብዪ ተስፋ ተገይሩሉ ዝነበረ ውዕሊ ፕሪቶርያ ተስፋ ዘይብሉ ኮይኑ በሊኑ ብምትራፉ ተወሳኺ ጽንተትን ተወሳኺ መስዋዕትን ተወሳኺ ሞትን ስቃይን መከራን ዝሕልፍ ዘሎ ህዝቢ እዩ ህዝቢ እዚ ኣብ ትግራይ ዝፍጸም ዘለው ፖለቲካውን ኢኮኖሚያውን ጸገማት ዋላ እኳ ብሓደ ግዜ ክፍትሑ እዮም እንተዘይተባሃለ ቀንዲ መዋጽኦ ህዝቢ ትግራይ ግን ውዝፍ ቤት ምኽሪ ናብ ቦትኡ ክምለስ ምግባርን ነዚ መሰረት ብምግባር ድማ በብብርኩ ምስ ዝርከበ ተመዛባላይ ህዝቢ ተዘትዩ ውሳነ ከም ዘመሓላልፉን ኣይተ ተስፋ ማርያም ኣብ መወዳእታ ገሊጾም ንቐጻሊ ንቅድሚት ንህዝቢ ትግራይ መማረፂ ዝኸውን ሓንቲን መማረፂና ክትከውን ዝግባእ እንታይ እያ እቲ ተወንዚፉ ዝጸንሐ ስሩዕ ቤት ምኽሪ ናብ ቦቱ መሊስካ ናይ ህዝቢ ትግራይ ስነልቦናን ልዕልናን ንቅድሚት ተምፂኻ ኣብ ትግራይ ዝገጥሙ ዘለው ኩሎም ጸገማት ብሓደ ግዜ ይፍትሑ እዮም እኳ እንተዘይተባሃሉ ፖለቲካዊ ጸገማት ማሕበራዊ ጸገማት ኢኮኖሚያዊ ጸገማት ብሓደ ግዜ ክዕረፉ እዮም እኳ እንተዘይተባሃሉ በብደረጅኡ ተቃውለሉ ትኽእል ስርዓት ተሃንጽ ስለ ዘለኻ ነዚ ስርዓት እዚ ሒዝካ ምኻድ ናይ ትግራይ መዋጽኦ ክኸውን ከም ዝኽእል ሓሲብና በብደረጅኡ ምይጣትን ውሳነታትን ምናልባት ኣብዚ ማእኸል ጌርና ክንማያጢና ብሸዋ ኢንተርቴይንመንት ዝተዳለወ ውሽጢ እንደገን ዘርእስቱ ሓድሽ ሲትኮም ድራማ ኣብ ቴሌቪዥን ትግራይ ንተዓዘብቲ ክበጽሕ ምዃኑ ተገሊጹ ኣሎ እዚ ሓድሽ ሲትኮም ድራማ ኣብ ጥበብ ትግርኛ ናይ ባዕሉ ዝኾነ ዓሸራ ከም ዘዕርፍ ድማ እቶም መዳለውቲ ኣካላት ገሊጾም ሜሮን ኣባዲ ተወሳኺ ኣለዋ بفولي طبابن አቀራርባነት ተዳልዩ በሸባ ኢንተርቴይንመንት አፍራይነት ተሰናደ ሓድሽ ተኸታታሊ ሲትኮም ድራማ ኣብ ቴሌቪዥን ትግራይ ንተዓዘብቲ ክበጽሕ ምድላዋቱ ዛዚሙ ጋዜጣዊ መግለጺ ተዋሂብሉ እዚ ስራሕ እዚ በፍሉጥ ደራስን ዳይሬክተርን ኣተኸልቲ ነጋስ ተደረሰን ዝተመርሐን ኮይኑ ኣብ ቀረባ ማዕልታት ድማ ናብ ህዝቢ ክዝርጋሕ ምዃኑ ተሓቢሩ ሸባ ኢንተርቴይንመንት ምስ ቴሌቪዥን ትግራይ ብምትሕብባር ዘዳሎ እዚ ሲትኮም ንማሕበራዊ ናብራ ሕብረተሰብ ትግራይ ብሰሓቅን ብቁም ነገርን ንምድህሳስ ዝዓለመ እዩ ደራስን ዳይሬክተርን እቲ ድራማ ተኸልቲ ነጋ ኣብ ዝሃቦ መግለጺ ስራሕ ካብቲ ልሙድ ናይ ድራማ አቀራርባ ብዝተፈለየ መልክዑ ተዓዘብቲ እናተዘናግዑ መልእኽቲ ዝረኽብሉ ንባህሊ ትግራይ ዘንጸባርቕ ኮይኑ ተዳልዩ ከም ዘሎ ገሊጹ ውሽጢ እንደገን ብፍላይ ንትግራይ ኮሜዲ ና መጀመርያ እዩ ክንብሎ ንኽእል ቅዲ እዩ ማለት እዩ ያው ሜታ ሲትኮም ይልበሃል ሜታ ሲትኮም ማለት ካብ ሲትኮም ውፅእ ዝበለ ምስ ተመልካቲ ብቀጥታ ንራኸበሉ እቲ ስርዓት ናይ ፊልሚ ዘፍረሰ ማለት እዩ مستملكاتي بقطتا بسكرين نتغاني زسرح مسحقي ناي سيتكوم عينتيو بحصير خنري خلنا ناي ودسا وشتون لغون لري مالتيو እቲ ሲትኮም ንክብርታትን ልምድታትን ሕብረተሰብ ትግራይ ብዘመናዊ ኮሜዲ ምቕራብ ኣብ መንጎ ዝተፈላለዩ ወለዶታት ዘሎ ርከበ ብፈገግታ መድህሳስ ከምኡውን ናይ ስነ ጥበብ ዕዳጋ ትግራይ ብሓድሽ ትሕዝቶ ምድንፋዕ ከም ዓብዪ ዕላማ ሒዙ ከም ዝተበገሰ ድማ ተሓቢሩ እዩ ብተወሳኺ ሸባ ኢንተርቴይንመንት ነዚ ስራሕ እዚ ኣብ መስራሕ ብቴክኒክን ብፅሬትን ስእልን ዝለዓለ ጥንቃቐ ከም ዝገበረሉ ዝገለጸ እንትኸውን ተፈተውቲ ተዋሳእቲ ምስ ሓደስቲ ክእለታት ብምውህሃድ ዝተሳተፍሉ ስራሕ ምዃኑ እውን ተገሊጹ እዩ ውሽጢ እንደገን ተሰመየ አረስተ ዘሎ ናይ ትግርኛ ሲትኮም ሓድሽ ናይ ትግርኛ ሲትኮም ሒዝና ቀሪና ኣለና እዚ ሲትኮም እዚ በሸባ ኢንተርቴይንመንት ተዳልዩ ፕሮዲስ ተገይሩ ብዘሪ ፒክቸርስ ፕሬዘንት ዝግበር ዝቐርብ ኣብ ትግራይ ቴሌቪዥን ዝመሓለፍ ሓድሽ ናይ ትግርኛ ሲትኮም እዩ እዚ ሲትኮም እዚ ብሸባ ኢንተርቴይንመንትን ናይ ዘሪ ፒክቸርስን ቲም ኣስታት ንሓደ ዓመት ዝኸውን ቀትር ለይትን ፀዓርሉ ናብ ደረጃ እዚ ክበቅዕ ክኢሉ ኣሎ እዚ ፕሮጀክት እዚ ንቐጻልቲ 5 ዓመታት ብዘይ መቆራጽ ዝመሓላለፍ ኮይኑ ከም ዝዕርፍ እምነትና እዩ እዚ ብኣተኸልቲ ነጋስ ተደረሰን ብሸባ ኢንተርቴይንመንት ኣፍራይነት ዝተዳለወን ሓድሽ ሲትኮም ኣብ ዝቐጽሉ ሒደት ማዕልታት ጀሚሩ ኣብ ቴሌቪዥን ትግራይ ከም መሓላለፍ እዩ ደገፍቲ ስነ ጥበብን ተዓዘብቲ ቴሌቪዥን ትግራይ ድማ ነዚ ብናፍቆት ዝጽበይዎ ዘለው ስራሕ ንክከታተሉ ኣዳላውቲ ጻውዒት ኣቕሪቦም ኣለዉ ውሽጢ እንደገን ሲትኮም ድራማ ኣብ ዝሓለፈ ሓምለ ነሓሰ ይስራሕ ኣሎ ምስ ሰማዕና ከም ትካል
ካብ ሽዑ ጀሚርና ኢና ያው ብራዳሪትና ነተኻተልና ጽኒሕና ከም ትካል ምክንያቱ ከም ዓዲ ከም ትካል ዘለና ብጣዕሚ መሰረታዊ ዝበሃል ጋፕ ነቲ ናይ ፊልም ኢንዳስትሪ ብፍላይ ካብ ሚኒስትሪ ሚድያ ከምዚኦም ዝበሉ ናይ ሲትኮም ድራማ ውፅኢታት ተዘሒዝካ ኣብቶም እትሰርሖም ስራሕቲ ተዋዳዳሪ ክትከውን ስለይትኽእል ከም ዘሎ ብጣዕሚ መሰረታዊ ጋፕ ነርና ነዚ መሰረታዊ ጋፕ እዚ ክመልአልና ዝኽእል ፊልሚ ኣብ ምትእላሽ ነርና እዚ ምስ ሰማዕና ኢና ሽዑ ንክታል ጀሚርና ኣጋጣሚ ድሓር ግን ፊልሙን ምስ ተወድአ ምስ ነተኸልቲ ከዓ ከም ትካሉን ርክብ ምስ ገበርና ከዓ ዝለፀ ባዕሎምን መፅኦምና ምረቓ እዚ ፊልም ከዓ ያው ኩሉ ናይ ጥበብ ሰብ ዝምልከቶ ኣካል ለፍቲ ቦታ ተረኺቡ ምሳናት ፊልም ክምረቕ ዕድመ ክቐርብ ደሊ ይቐኒየለይ ሕዚ ድማ ናብ ዜና ወፃእ ክንሰገር ፕሬዚደንት ኣሜሪካ ዶናልድ ትራምፕ ኣብ መንጎ ሊባኖስን እስራኤልን ዝበፅሐ ናይ ተኩሲ ደው ምባል ስምምዕ ንሰለስተ ሰሙን ከም ዝተናውሐ ገሊፆም ሕብረት ኣውሮፓ ኣብቲ ምስ ኢራን ዝግበር ዘተ ሰላም ክኢላታት ኒውክሌር ንክሳተፉ ሓቲትሎ ናይ ዝብሉን ከሎቱን ዜናታት ወፃኢ ድማ መሳርሕትና ብርሃን ወልዳይ ብኸምዚ ስዕቢ ኣዋዲድዎሎም ሰላም ጥዕና ሓበልና ኣድመፅቲ 104.4 ሬድዮ ኤፍኤም መቐለ ዜናታት ወፃኢ ዝሰዓት ሒዘ ቀሪብ ኣለኹ ንመክትታልኩም እናመስገንኩን ኣብቲ ፈለመይ ሓበሬታ ድማ ከስግረኩም ኣብ ሃገረ ታንዛንያ ምስ መረፃ ተተሓሒዙ ብዝተለዓለ ጎንፂ ልዕሊ 500 ሰባት ከም ዝተቐተሉ ተሓቢሩ ኣብ ታንዛንያ ኣብ መረፃ ብዘጋጠመ ጎንፂ ምክንያት 518 ሰባት ከም ዝመቱ ካብዚኦም ድማ እቶም 197 ብጥይት ተወቂዖም ከም ዝተቐተሉን ነቲ ድሕሪ ናይ ጥቅምቲ ሓፈሻዊ መረፃ ዝተለዓለ ጎንፂ ንኸጻር ዝተጣየሸ ኮሚሽን ኣፍሊጠሎም ኣቦ ወንበር እቲ ኮሚሽን መሐመድ ቻንዴ ኦትማን ነቲ ቅትለት ተሓታቲ መን ምዃኑ ከይገለጹ ተወሳኺ ምፅራይ ክካየድ ዘተሓሳሰቡ ኮይኖም ሰበስልጣን ታንዛንያ ኣብ እዋን ሃገራዊ መረፃ ክንደይ ሰባት ከም ዝሞቱ ንኽገልጹ ዝተፈላለዩ ምንቅስቓስ ምክያዶም ንፈለማ እዋን ከም ዝኾነ ድማ ተሓቢረሎም ፕሬዚደንት ሳሚያ ሱሉሁ ሓሰን ኣብቲ ብ29 ጥቅምቲ ዝተኻየደ መረፃ 98 ሚእታዊ ድምፂ ብምርካብ ዝተዓወታ ኮይነን ቀንዲተን ሓንሕተን ካብቲ መረፃ ክእገዱ ብምግባሮም ተቃዋምቲ ነቲ መስርሕ ላግፂ ዲሞክራሲ ክብሉ ድማ ገሊፆምዎ ኣለዉ እተን ፕሬዚደንት እቲ መረፃ ፍትሓውን ግልፅን ከም ዝነበረ ብምግላፅ እቲ ዕግርግር ኢድ ግዳማውያን ሓይልታት ከም ዘለዎን ንአን ካብ ስልጣን ንምውራድ ዝተኣለመ ውዲት ከም ዝኾነን ድማ ገሊፀን ኣለዋ ፕሬዚደንት ሳሚያ ምስቲ ድሕሪ መረፃ ዘጋጠመ ዘይምርድዳእ ተተሓሒዞም ዝተፈፀሙ ገበናት ንምምርማር ናይ ገበን ምርመራ ዘካይድ ኣካል ከም ዝተጣየሸ ዝሓበራ ኮይነን እዚ ኣካል እዚ ድኳናት ዝሰበሩ ንብረት ዝዘረፉ ትሕቲ ቅርፂ ዝዕነውን ቅትለት ዝፈፀሙን ሰባት ክፈሊ ምዃኑ ድማ ሓቢረን ኣለዋ ኣቦ ወንበር እቲ ኮሚሽን ኦትማን ከም ዝገለጽዎ ካብቶም 518 ህይወቶም ዝሰኣኑ እቶም 490 መናእሰይ እንትኾኑ 21 ድማ ህፃውንቲ 16 ኣባላት ፀጥታ ከም ዝኾኑ ዝሓበሩ ኮይኖም ሰበስልጣን ከይፈለጡ ዝተቐበሩ ሬሳታት ብምህላዎም ቁፅሮ ምውታት ውስኽ ከም ዝኽእልን ልዕሊ 2000 ሰባት ከም ዝቆሰሉን ሓቢሮም ክብል ቢቢሲ ጸብጺቡ ናይጄሪያ ጎንፂ ሕብራት መንግስታት ኣሜሪካን እስራኤልን ምስ ኢራን ተኣሳሲሩ ዝለዓል ዘሎ ወጥሪ ስዒቡ ነተን ብሰንኪቲ ወጥሪ ዝተጸለዋ ሃገራት ሽሞት ዓረብ ዘለዋ ደገፍን ሕውነትን ከም ዝገለጸት ተሓቢረሎም ፕሬዚደንት ቦላ ቲኑቡ ኣብ አቡጃቢ ኣብ ዝተኻየደ ዲፕሎማስያዊ ስነ ስርዓት ኣብ ሰላም ምርግጋዕን ዓለምለኻዊ ምትሕግጋዝን ዘተኮረ መደረ ዘስምዑ እንትኾኑ ናይጄሪያ እተካይዶም ዘላ ቀጠባዊ ጽገናታት ኣህጉራዊ ወፍሪ ንምስሓብ ዘለዋ ትምኒት ልዑል ምዃኑ ድማ ተዛሪቦም ኣለዉ ብተወሳኺ እቶም ፕሬዚደንት ሃገሮም ንዘባዊ ታን ንብዝሃነታዊ ምትሕብባርን ዘለዋ ልዑል ተወፋይነት ዳግማ ያረጋግጻላ ክብል ድማ ኣፍሪካ ኒውስ ሓቢረል ኣብ መንጎ ሊባኖስን እስራኤልን ዝተበጽሐ ናይ ተኩሲ ደው ምባል ስምምዕ ንሰለስተ ሰሙን ከም ዝተናውሐ ተሓቢር ኣሎ ፕሬዚደንት ኣሜሪካ ዶናልድ ትራምፕ ኣብ መንጎ ሊባኖስን እስራኤልን ዝተበጽሐ ናይ ተኩሲ ደው ምባል ስምምዕ ንሰለስተ ሰሙን ከም ዝተናውሐ ገሊጾም ኣለዉ ፕሬዚደንት ሕብራት መንግስታት ኣሜሪካ ዶናልድ ትራምፕ እቲ ኣብ መንጎ እስራኤልን ሊባኖስን ዘሎ ናይ ተኩሲ ደው ምባል ንሰለስተ ሰሙን ከም ዝተናውሐ ዝሓበሩ ኮይኖም ኣብቲ ኣብ መንጎ ክልቲአን ሃገራት ዝተገበረ ናይ ዘተ ስምምዕ ምክትል ፕሬዚደንት ጄዲ ቫንስን ሚኒስተር ጉዳያት ወጻኢ ማርኮ ሩቢዮን ከም ዝተረኸቡ ድማ ተፈሊጡ ኣሎ እቲ ዘተ ብጽቡቅ ኩነታት ከም ዝተኻየደ ዝገለጹ ፕሬዚደንት ትራምፕ ሕብራት መንግስታት ኣሜሪካ ሊባኖስ ካብ ሂዝቦላ ንዓርሳ ምክልኻል ምንቲ ክትክእል ብሓባር ክትሰርሕ እያ ድሕሪ ምባሎም ኣብዚ ታሪካዊ ዘተ ተሳተፉ ምዃን ዓብዪ ክብሪ ምዃኑ ዝገለጹ ትራምፕ ንቀዳማይ ሚኒስተር እስራኤል ቤንያሚን ኔታንያሁን ፕሬዚደንት ሊባኖስ ጆሴፍ ኣውንን ኣብ ቀጻሊ ንምቕባል ብሃንቀውታ ከም ዝጽበይዎ ድማ ኣፍሊጦም ላዕለዎት ተደራደርቲ ክልቲአን ሃገራት በቲ ምንዋሕ ናይቲ ተኩሲ ደው ምባል ዝተሰምዐ ሓጎስ
ሓጎስ ዝገለጹ ኮይኖም ኣብ ኣሜሪካ ዝርከቡ ኣምባሳደራት ክልቲአን ሃገራት ነፍሲ ወከፎም ንፕረዚደንት ትራምፕ ኣብቲ ዘተ ንዝተፃወትዎ ተራ ንኢዶም ኣለዉ ክብል ፍራንስ 24 ጸብጺብ ኣሎ። ሕብረት ኣውሮፓ ኣብቲ ምስ ኢራን ዝግበር ዘተ ሰላም ክኢላታት ኒውክለር ንኽሳተፉ ሓቲት ኣሎ። ሓላፊት ፖሊሲ ጉዳያት ወጻኢ ሕብረት ኣውሮፓ ኣብቲ ምስ ኢራን ዝግበር ናይ ሰላም ዝርርብ ክኢላታት ኒውክለር እንተዘይተሳቲፎም ካብ ተሄራን ዝመጹ ስጋኣታት ዝያዳ ሓደገኛታት ክኾኑ ከም ዝኽእሉ ኣረዲአን ኣለዋ። ፕረዚደንት ትራምፕ ኢራን ምስ ኣሜሪካን ሃገራት ኣውሮፓን ኣብ 2015 ዝፈረመቶ ስምምዕ ብምቅዋም ሃገራሞ ካብቲ ስምምዕ ከም ዝወፀት ዝፍለጥ ኮይኑ በዚ ስምምዕ መሰረት ኢራን ነቲ ምስጢራዊ ዝኾነ ናይ ኒውክለር ንጥፍታት ንኽትገትእ ሃገራዊ ተቆጻጸርቲ ናብ ተሄራን ከኣትዉ ክትፈቅድን ብምላሹ ድማ ተነቢሩላ ዝነበረ ናይ ቁጠባ ማዕቀብ ከለዓለላ ተስማዕሚዓ ከም ዝነበረት ዝፍለጥ እዩ። እቲ ዘተ ብዛዕባ መርሃ ግብሪ ኒውክለር ኮይኑ ኣብቲ ጠረጴዛ ዘተ ግን ክኢላታት ኒውክለር እንተዘይሃልዮም ምስቲ ናይ ቀደም ክነጻጸር ከሎ ናብ ዝደኸመ ስምምዕ ክንበጽሕ ንኽእል ኢና ዝበላተን ሓላፊት ብተወሳኺ ድማ ኣብቲ ዞባ ዘለዉ ጸገማት መደባት ሚሳኤል እቲ ሃገር ንእትድጉፎም ዕጡቅ ጉጅለታትን ኣብ ኣውሮፓ ዝካየዱ ናይ ኢንተርኔት ንጥፈታትን እንተዘይተፈትሖም ኢራን ዝያዳ ሓደገኛ ክትከውን እያ ክብላ ከም ዝገለጻ ቢቢሲ ሒዝዎ ዝወፁ ሓበሬታ የመላኽት። ክብራት ሰማዕትና ሕዚ ድማ ናብ ዜናታት ቢዝነስ ክንሰግር ሜታ ኣብዛ ዓመት እዚ ጥራሕ $135 ቢልዮን ኣብ ኣርቲፊሻል ኢንተለጀንስ ከም ዝተመደበ ኣፍሊጡ። ኣብቲ ናብ ሰራሕተኛታት ዝተላእኸ ውሽጣዊ መዘኻኸሪ እቲ ኩባንያ ሰራሕተኛታቱ ብ10% ንምቕናስ መደብ ከም ዘለዎ ሓቢሩ። ሓደ ኣባል ፍሉያት ሓይልታት ኣሜሪካ ነቲ ፕሬዚደንት ነበር ቬንዙዌላ ንምእሳር ኣብ ዝግበሮ ፍራንስ ዝተሳተፈ ምስጢራዊ ወታደራዊ ሓበሬታ ተጠቒሙ ኣብ ቁማር ብምስታፍ ተኸሲሱሎ ናይ ዝብሉን ካልኦትን ዜናታት ቢዝነስ ድማ መሳርሕትና ተስፋይ ጽጋቡ ብኸምዚ ሰዕብ ከቕርበ እዩ። ሰላም ጥዕና ሃበለይ ዝኽበርኩም ሰማዕቲ ፎኖሜትን 4 ሬድዮ ኤፍኤም መቐለ ዕለታዊ ጸብጻባት ቢዝነስ ከም ስዕብ ከቕርበልኩም እየ ንምክትታልኩም ኣመስጊነ በቲ ፈላማይ ሓበሬታ ክጅምር። ሜታ ዝተባሃለ ኩባንያ ብምኽንያት እቲ ኣብ ኣርቲፊሻል ኢንተለጀንስ ዘውፅኦ ወጻእታት ብኣሽሓት ዝቑጸሩ ሰራሕተኛታት ካብ ስራሕ ከም ዝሰናበቱ ኣፍሊጡሉ። ኣብቲ ናይ ሰራሕተኛታት ዝተላእኸ ውሽጣዊ መዘኻኸሪ እቲ ኩባንያ ሰራሕተኛታቱ ብ10% ንምቕናስ መደብ ከም ዘለዎ ኣፍሊጡሉ። ከም ውጽኢት ናዚ ድማ 8,000 ሰራሕተኛታት ካብ ስራሖም ክስጎጉ ይኽእሉ እዮም ተባሂሉሎም። እቲ ኩባንያ ብኣሽሓት ዝቑጸር ሓድሽቲ ስራሕቲ ንኸይሰርሕ ከም ዝወሰነ እውን ኣፍሊጡሎም። ሜታ ሰራሕተኛታቱ ንምቕናስ ዝወሰነሉ ቀንዲ ምኽንያት ድማ ኣብ ካልእ ዓውድታት ሓዊሱ ኣብ ኣርቲፊሻል ኢንተለጀንስ ወጻእታት ዓብዪ ወሰኽ ስለ ዝገበረ እዩ። ሜታ ኣብዚ ዓመት እዚ ጥራሕ $135 ቢልዮን ኣብ ኣርቲፊሻል ኢንተለጀንስ ከም ዝተመደበ ኣፍሊጡሎ። ብመሰረት እቲ ነቲ መዘኻኸሪ ዝረኣየ ውሽጣዊ ሰብ ዝገንዘብ እዚ ምስቲ እቲ ኩባንያ ኣብ ዝሓለፈ 3 ዓመታትን ኣርቲፊሻል ኢንተለጀንስ ጥራሕ ዝጠፍኦ ምትዕራፍ ክግበረሉ ኢሉ። ወሃብ ቃል ሜታ እቲ ኩባንያ ስርሑ ክቋርጽ ከም ዝወሰነ እኳ እንተረጋገጸ ተወሳኺ ሓሳብ ከም ዘይሃበ ድማ ተሓቢሩ ክብል ቢቢሲ ጸብጺቡሎም። ሓደ ኣባል ፍሉያት ሓይልታት ኣሜሪካ ነቲ ፕሬዚደንት ነበር ቬንዙዌላ ንምእሳር ኣብ ዝተገበረ ወፍሪ እተሳተፈ ምስጢራዊ ወታደራዊ ሓበሬታ ተጠቒሙ ኣብ ቁማር ብምስታፉ ተኸሲሱሉ። ቤት ጽሕፈት ዓቃቢ ሕጊ ሕቡራት መንግስታት ኣሜሪካ ጋኖን ኬን ቫን ምስጢራዊ ሓበሬታ ተጠቒሙ ኣብ ክሪፕቶ ዝተደገፈ ፖሊ ማርኬት ንግዳዊ ልውጥ ከም ዝተጠቐመ ብምግላጽ እዩ ክሲ ቀሪቡ ዘሎ። እዚ ምስጢራዊ ሓበሬታ ተጠቒምካ ገንዘብ ንምርካብ ዝግበር ፈተነ ምዃኑ ንጹር እዩ ዝበለ ኮይኑ ኣብ ትሕቲ ፌደራላዊ ሕጊ ድማ ዘይሕጋዊ እዩ ተባሂሉሉ። ቫን ኣባል ሰራዊት ሕቡራት መንግስታት ኣሜሪካ ብፎርት ብራግ ሰሜን ካሮሊና እተመደበ ኮይኑ $490,000 ኣብ ቁማር ተዓዊቱ ተባሂሉ። ሰራዊት ኣሜሪካ ንፕሬዚደንት ቬንዙዌላ ነበር ማድሮን በዓልቲ ቤቱ ሲልያ ቫሎርሰን 3 ጥሪ ምሸት ኣብ ካራካስ ኣብ ዝርከብ ቤቶም ኣሲሮም ናብ ኒውዮርክ ከም ዝወሰድዎ ተገሊጹ። ጸኒሑ ብኣጽዋርን ሓሽን ተኸሲሱ ኣብ ቤት ፍርዲ ኒውዮርክ ቀሪቡ ማድሮ ግን ነጽግዎ እዩ። ኦፕሬሽን ፍጹም ሰውራ ተባሂሉ ዝፍለጥ ውርድ ከም ዝገበረ ተጠርጢሩ ኣሎ ክብል ቢቢሲ ጸብጺቡሎም።
حسعنا دما كبران سمعتنا هجراوي بانكي إثيوبيا شرفو صعب خمس عواقا كعدقن شيئتن وعلون بزي مسارت دما نحاد دولار أمريكا بحد 253 برن 16 سنتيمن تعدقو حد 256 بركشية وعلو نحاد باوند سترلينج خلتا 200 بر تعدقو خلتا 206 بركشية وعلو نحاد يورو حد 278 بر تعدقو حد 280 خلتا بركشية وعلو نحاد كويت دينار 409 بر تعدقو 500 بركشية وعلو نحاد درهم 41 برن 71 سنتيمن تعدقو 4 خلتا برن 34 سنتيمن كشية وعلو نحاد ريال سعودي 4 برن 84 سنتيمن تعدقو 4 حدن برن 65 سنتيمن كشية وعلو حسبنا دما كبرات سماعتنا على تواقع ورق انتنري بعد 24 كارات ورق 23 شنش و 186 بر بعد 20 خلتن كارات ورقي 21 شنش و 804 بر بعد 21 كارات ورقي 20 شنش و 810 بر بعد 18 كارات ورقي 10 شنش و 840 بر بعد 14 كارات ورقي 10 شنش و 875 بر كشيات وعلى بحفشه نزلت زول خوم تصبصبات بزنس نزيمي موصل نيرو مثل ما كتسالكم مسكينه سلام